ሰላምታና ካብ ስቱድዮ ሲኤም ኤክስትራ ሾው ብምቕዳም፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶን ኣዳልያ ናባኹም ትመጽእ ኣላ። ብዘይናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድልዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዝቐረብናዮ ዜናታት ክንሕልፈኩም ሰናይ ምክትታል። ጂሮ ዲ ኢታልያ ዓርቢ 16 ጉንበት ብሻውዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 168 ኪሎ ሜትር ዝርሕቀታ ናይ GC ተቐዳደምቲ ናብ ናይ መድረኽ ዓወት ዝቕልቅሉላ መድረኽ ክትከውን እያ ብኣግኡ ተገሚታ። ከም ውጽኢቱ ድማ ነዛ መድረኽ ስጳኛዊ ኩዋን ኣዩሶ ንውድድሩ ብ4 ሰዓትን 20 ደቂቕን 25 ካልኢትን ብምዝዛም ዕዉት ሻውዓይ መድረኽ ጂሮ ዲ ኢታልያ ኮይኑ ሕንጻጽ ረጊጹ። ብ4 ካልኢታት ድሕሮም ሜክሲካዊ ኣባል UAE ኢሳቅ ዴል ቴሮን ኣባል ኢኒዮስ ኢጋን በርናልን ድማ ካልኣይን ሳልሳይን ተርታ ሒዞም። ፕሪሞዝ ሮግሊች ድማ ብተመሳሳሊ ግዜ ድሒሩ ራብዓይ ተርታ ሒዙ። ስሎቬናዊ ፕሪሞዝ ሮግሊች ብ24 ደቂቕን 32 ደቂቕን 30 ካልኢትን መሪሕነት ጂሮ ዲ ኢታልያ ተረኪቡ። ስጳኛዊ ዕዉት መድረኽ ኣባል UAE ኩዋን ኣዩሶ ብ4 ካልኢታት ድሕሩ ካልኣይ፣ ኣባል UAE ኢሳቅ ዴል ቴሮ ድማ ብ9 ካልኢታት ድሕሩ ሳልሳይ ተርታ ሒዙ። ኣብ መሪሕነት ዝቐነየ ኣባል ሊድል ትሬክ ዴንማርካዊ ማድስ ፔደርሰን ብ14 ደቂቕን 52 ካልኢትን ድሕሩ መበል 57 ተርታ ተሰሪዑ። ብነጥቢ ፔደርሰን ብ141 ነጥቢ ቀዳማይ ኮይኑ ይቕጽል ኣሎ። ኢጣልያዊ ኣባል ፖሊቲ ኣሌክሳንደር ቶኖሊ ብ59 ነጥቢ ካልኣይ፣ ሆላንዳዊ ኦላፍ ኮየጅ ብ55 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ሎሬንዞ ፎርቱናቶ ብ58 ነጥቢ መሪሕነት ኣንበሳ ዓቐብ ዓቂቡ። ስጳኛዊ ኩዋን ኣዩሶ ብ50 ነጥቢ ካልኣይ፣ ብሪጣንያዊ ኣባል ጃይኮ ኣልኡላ ፖል ዶብል ድማ ብ36 ነጥቢ ሳልሳይ ተርታ ሒዙ ኣሎ። ስጳኛዊ ኩዋን ኣዩሶ ንወዲ ጋንቱ ኢሳቅ ዴል ቴሮን ኣባል ባህሬን ኣንቶኒዮ ቲበርን ተኸቲሉ መሪሕነት ብሉጽ መንእሰይ ጂሮ ዲ ኢታልያ ተረኪቡ። ብጋንታ UAE ኢማራትስ መሪሕነት ተረኪባ። ጂሮ ዲ ኢታልያ ቀዳም 17 ጉንበት ብሻምናይ መድረኹ ኣብ ዝቕጽለሉ ተቐዳደምቲ 197 ኪሎ ሜትር ዝርሕቀታ ውድድር ከካይዱ እዮም። ቸልሲን ቪላን ነተን ስዑራት ረቲዐን ደረጃ ኣመሓይሸን። ስዕረት ንማንቸስተር ዩናይትድን ቶተንሃምን ኣርእስቲ ነበረን። ንቶተንሃም መበል 21 ንዩናይትድ ድማ መበል 18 ስለ ዝኾነ፣ ዓወት ግን ንቸልሲን ኣስቶን ቪላን ህይወት ዝመልስን ሓደ ደረጃ ንላዕሊ ክብርኻ ዘብቅዕንን መሰረታዊ እዩ ነይሩ። ቸልሲ ኣብ መበል 71 ደቂቕ ማርክ ኩኩሬያ ብዘመዝገበላ ሸቶ 1-0 ተዓዊታ ንማንቸስተር ሲቲ ሰጊራ ብ66 ነጥቢ ራብዓይ ተርታ ተረኪባ። በዚ ኸኣ ኣብ ቻምፒየንስ ሊግ ንምስታፍ ሓንቲ ጸወታ ኣንጻር ኖቲንግሃም ፎሬስት ክትተርፋ እያ። ኣስቶን ቪላ ነታ ንዝበዝሑ ተጻወትታ ኣዕሪፋ ዝገጠመታ ቶተንሃም ብሸቶታት ኮንሳን ካማራን 2-0 ረቲዓ ንማንቸስተር ሲቲ ሰጊራ ኣብታ ናይ መወዳእታ ቻምፒየንስ ሊግ ትሳተፍ ሓምሸይቲ ኮታ ብማዕረ ብ66 ነጥቢ ምስ ቸልሲ ረጊጻ። ቀዳም መዛዘሚ ግጥም FA ካፕ ጽበያ ማንቸስተር ሲቲ በዚ ክልተ ውጽኢት ካብ ራብዓይ ናብ ሻድሻይ ተርታ ወሪዳ፣ ሰሉስ ንተረፍ ጸወታ ኣንጻር በርንማውዝ ምስ ዘይትዕወተላ ኣብ ሓደጋ ክትወድቕ እያ። መዛዘሚ ግጥም ኤውሮጳ ሊግ ድሕሪ እዛ ምሸት ዘረጋግጾ እንተልዩ፣ መበል 16ን 17ን ተርታ ፕሪምየር ሊግ ዝሓዛ ጋንታታት ዘካየድኦ ምዃና እዩ። ሓለቓ ጋንታ ማንቸስተር ዩናይትድ ብሩኖ ፈርናንደዝ ንራብዓይ ግዜኡ ንብሉጽ ተጻዋታይ እታ ጋንታ ንዝዕደል ሽልማት ተዓዊትሉ። ብሩኖ ፈርናንደዝ ነዚ ሽልማት ኣቐዲሙ ኣብ 2020ን 2021ን ከምኡ እውን ኣብ 2024ን ተዓዊቱ ምንባሩ ዝፍለጥ እዩ። ብሩኖ ፈርናንደዝ ነዚ ሽልማት ምዕዋቱ ስዒቡ ድማ ንራብዓይ ግዜኡ ክብሪ ክዓትር ዝበቕዐ ተጻዋታይ ማንቸስተር ዩናይትድ ኮይኑ፣ ኣብዚ ግዜ ኣብ ኢጣልያዊት ፍሎሬንቲና ኣብ ምጽዋት ዝርከብ ስጳኛዊ ሓላው ልዳት ዴቪድ ዲያ እቲ ኣቐዲሙ ነቲ ኣሃዝ ዝበጽሐ ተጻዋታይ እዩ። ዲያ ካብ 2014 ክሳብ 2018 ኣብ ዝነበሩ 5 ዓመታት እዩ ነዚ ሽልማት ኣርባዕተ ግዜ ተዓዊትሉ። ድሕሪ ዴቪድ ዲሃያ ንሽልማት ብሉጽ ተጻዋታይ ማንቸስተር ዩናይትድ ናይ ሓደ ዓመት ውድድር ክኸውን ዝበቕዐ ተዓዋቲ ሓሙሽተ ግዜ ሽልማት ባሎን ዲኦር ክርስቲያኖ ሮናልዶ እዩ። ሮናልዶ ንቀዳሞት ሰለስተ ዓወታቱ ኣብ ቀዳማይ ክፋል ናይ ጸወታ ግዜኡ ማለት ኣብ 2004ን 2007ን ከምኡውን ኣብ 2008ን ነዚ ሽልማት ክዕወተሉ እንከሎ፣ ኣብ ዳግማይ ምልሶቱ ድማ ኣብ 2022 ንራብዓይ ግዜኡ ነዚ ሽልማት ምዕዋቱ ምስ ዴቪድ ራያ ብማዕረ ነዚ ክብረ ወሰን ሒዞም ጸኒሖም። ሕጂ ድማ ብሩኖ ፈርናንደዝ ሳልሳዮም ክኸውን በቂዑ ኣሎ። ታሪኻውያን ተጻወትቲ ሬድ ዴቪልስ ኤሪክ ካንቶና፣ ሮይ ኪን፣ ብሪያን ማክሌር፣ ዋይን ሩንን ሩድ ቫን ኒስተልሮይን እዚ ሽልማት ኣብ 1988 ካብ ዝተኣተቶ ንደሓር ልዕሊ ሓደ ግዜ ክዕወትሉ ዝከኣሉ ተጻዋታይ ዩናይትድ ዝነበሩ እዮም። ወዲ 30 ዓመት ብሩኖ ፈርናንደዝ ኣብዚ ንኽዛዘም ናይ ሓደ ሰሙን ዕምሪ ዝተርፎ ናይ ውድድር ዓመት 19 ሸቶ ከመዝግብ እንከሎ 19 ናይ ሸቶ ቅርብ ድማ ገይሩ። ኣማድ ዲያሎን ሃሪ ማጓየርን ንብሩኖ ፈርናንደዝ ተኸቲሎም ካልኣይን ሳልሳይን ተርታ ዝሓዙ ተጻወትቲ እዮም። ወናኒ ኢኒዮስ ግሩፕ ዝበሃል ትካል ኣብ ክለብ ማንቸስተር ዩናይትድ ዝነኣሰ ብጽሒት ዘለዎ ሰር ጂም ራትክሊፍ ልዕሊ 6 ቢልዮን ፓውንድ ክሳራ ኣጋጢምዋ። ዝነኣሰ ብጽሒት ኣብ ክለብ ማንቸስተር ዩናይትድ ዘለዎ ሰር ጂም ራትክሊፍ ኣብ ሓደ ዓመት ልዕሊ 6 ቢልዮን ፓውንድ ከሲሩ። ሃብቲ እዚ ብሪጣንያዊ ቢልዮነር ሰር ጂም ራትክሊፍ ካብ 23.519 ቢልዮን ፓውንድ ናብ 17.46 ቢልዮን ፓውንድ ከም ዝወረደ ቢቢሲ ሓቢሩ። እቲ ጸብጻብ ከም ዘመልክቶም እዚ ወዲ 72 ዓመት ኣውፋሪ ኣብ ዝሓለፈ 12 ኣዋርሕ ካብ ጠቕላላ ሃብቲ ርብዒ ከም ዝሰኣነ ይሕብር። እዚ ማለት ኣብ ዓመታዊ ዝርዝር 350 ሃብታማት ዓዲ እንግሊዝ ካብ ራብዓይ ደረጃ ናብ ሻብዓይ ደረጃ ወሪዱ ኣሎ። ራትክሊፍ ዝመርሖ ኢኒዮስ ግሩፕ ክሳብ የካቲት 2024 ርብዒ ብጽሒት ማንቸስተር ዩናይትድ ድሕሪ ምግዝኡ ጉዳይ ኩዕሶ እግሪ እታ ጋንታ የመሓድር ከም ዘሎ ይፍለጥ። እዚ ኣውፋሪ ፋይናንስ እታ ክለብ ንምምሕያሽ ኢሉ ዋጋ ትኬት ማንቸስተር ዩናይትድ ኣብ ኦልድ ትራፎርድ ብምውሳኽ ናይ ሓያሎ ሰራሕተኛታት እታ ክለብ ኣብ ክልተ ዙርያ ኣባሪሩ። ኣመራርሓ ራትክሊፍ ብስም ምጉዳል ወጻኢታት ብዝብል ቅማረ ሰራሕተኛታት እታ ክለብ ንምንካይ ብምውሳኑ ንብዙሓት ደገፍቲ እታ ክለብ ከም ዘቆጥዐ ይፍለጥ። ማንቸስተር ዩናይትድ ክልተ ጸወታታት ተሪፍኦ ኣብ ዘሎ ግዜ ብ39 ነጥቢ ኣብ መበል 16 ተርታ ትርከብ። እታ ክለብ ቻምፒየንስ ሊግ ተስፋን ሽልማት ገንዘብን ኣብ ዝመጽእ ሰሙን ኣንጻር ቶተንሃም ኣብ ዝካየድ ናይ መወዳእታ ጸወታ ኤውሮፓ ሊግ ክውሰን እዩ። ባየር ሙኒክ ንፈረንሳዊ ተኸላኻላይ ዳዮት ኡፓማካኖ ንተወሰኽቲ ዓመታት ምስኣ ከተጽንሖ ምስ ተዓረረ ተኸላኻላይ ኣብ ስምምዕ ምብጽሓ ፍሎሪያን ፕለተንበርግ ሓቢሩ። እቲ ጋዜጠኛ ከም ዝገልጾ ኡፓማካኖ ንክለቡ ሙኒክ ንዝቐረበሉ ክሳብ 2030 ዝርጋሕ ውዕል ሓንጎፋይ ኢሉ ከም ዝተቐበሎም ኣብ ዝቕጽል መዓልታት ድማ ተጻዋታይ ውዕሉ ምሕዳስ ወግዓውነት ክለብስ ምዃኑ ሓቢሩ። ናይ ኣልያንዝ ኣሬና ግዜኡ ዝቕጽል ዓመት ዘብቅዕ ዝነበረ ኡፓማካኖ ኣብዚ ናይ ውድድር ዓመት ብሰንኪ ዘጋጠሞ ማህረምቲ ኣብ 20 ግጥማት ጥራይ ክስለፍ እንከሎ ክልተ ሸቶታት ድማ ኣመዝጊቡ። ዝቕጽል ናይ ውድድር ዓመት ናይ ዝሓለፉ ዓመታት ንግስነታ ንባርሴሎና ተወሲድዋ ንዘሎ ክብሪ ንኽምለስ ኣብ ቅድሚኡ ክንዲ እምባ ዝኸውን ስራሕ ጽበዮ ዘሎ ዛቪ ኣሎንሶ ቀዳም 17 ጉንበት ክለቡ ለቨርኩሰን ኣብ ሜዳኣ ወጻኢ ኣንጻር ሜይንዝ ብተካይዶ ግጥም ምስታ ቻምፒየን ቡንደስሊጋ ናይ ዝሓለፈ ዓመት ጋንታ ዝጸንሖም ናይ ሓባር ጉዕዞ መዛዘሚ ምዕራፉ ክሕዝ እዩ። ኣሎንሶ ኣብዚ ናይ ቀዳም ግጥም ብክብሩ ካብታ ጋንታ ክሰናበት ዝኽእል ስበር ክብረ ወሰን ኣብ ቅድሚኡ ተገቲሩሉ ኣሎ። ኣሎንሶ ዝሓለፈ ዓመት ንለቨርኩሰን መሪሑ ጽዋእ ቡንደስሊጋን ክልተ ዘቤታውያን ዋንጫን ምዕታሩ ዝፍለጥ እዩ። ኣሎንሶ ካብቲ ግዜ ተጀሚሩ ካብ ሜድኡ ወጻኢ ኣብ ዘካየዶም 33 ግጥማት ብዘይምስዓሩ ነቲ ኣቐዲሙ ብባየር ሙኒክ ተታሒዙ ዝነበረ ክብረ ወሰን ከመዓራርዮ ክኢሉ እዩ። ኣብዚ ናይ ቀዳም ኣብ ናይ መወዳእታ ጸወትኡ ከም መራሒ ለቨርኩሰን ዓወት ምስ ዝቐንዖ ድማ ካብ ሜድኡ ወጻኢ ኣብ ዘካየዶም 34 ግጥማት ዘይተሰዓረ ብሕታዊ ሰልጣኒ ዝብል ክብረ ወሰን ክጭብጥ እዩ። ሎሚ ዓመት ናብ መድረኽ ፕሪምየር ሊግ ምምላስ ኣረጋጊጻ ዘላ ሊድስ ዩናይትድ ነቲ ኣብ ኒውካስል ዩናይትድ ቅድሚ ሕጂ ካብ ዝረኽቦ ዝነበረ ናይ ጸወታ ግዜ እንተተዋሓዶ ንዝመጽእ ዘሎ እንግሊዛዊ ኣጥቃዓይ ካሎም ዊልሶን ንምዕዳግ ኣብ ዝግበር ዘሎ ቅልስ ላዕለዋይ ኢድ ሒዛ ምህላዋ ተገሊጹ። ዊልሶን ኣብ ጎዲሰን ፓርክ ዝነበሮ ውዕል ዘብቅዓሉ ኣብ ምዝዛም ናይዚ ዓመት እኳ እንተኾነ ንኒውካስትል ግን ንውዕሉ ብሓደ ዓመት ናይ ምንዋሕ ኣማራጺ ኣብ ኢዳ ኣሎ። ይኹን ግን እቲ ኣጥቃዓይ ብቀዋምነት ክስለፈላ ዝኽእል ጋንታ እንተረኺቡ ግን ብነጻ ናይ ምስዳድ ተኽእሎ ክህልዎ እዩ። ኣብዚ ናይ ውድድር ዓመት ብሰንኪ ተደጋጋሚ ማህረምታት ከምቲ ዝድለ ክደምቕ ዘይከኣለ ዊልሶን ኣብ 16 ግጥማት ጥራይ እዩ ኣብ ሜዳ ክርአ ክኢሉ። ኣብዚ ናይ ውድድር ዓመት ቻምፒየንሺፕ ብምዃን ዝቕጽል ዓመት ተሳታፊት ፕሪምየር ሊግ ምዃና ዘረጋገጸት ሊድስ ድማ ኣብ ዝመጽእ ሓድሽ ዓመት ውድድር ደልዲላ ንምቕራብን ኣብቲ ሊግ ንምጽናሕን ንዊልሶን ከተጸግዖ መሪጻ ኣላ። ዊልሶን ኣብ ዓበይቲ መድረኻት ኣብ ዘካየዶም 237 ግጥማት 88 ሸቶ ከመዝግብ ዝኸኣለ ወዲ 33 ዓመት እዩ። ሊቨርፑል ጀረሚ ፍሪምፖንግን ኣብ ዝቕጽሉ 48 ሰዓታት ውልቃዊ ስምምዓቶም ክውድኡ ትጽቢት ከም ዝግበር ቶክ ስፖርት ሓቢራ። ብዘይካዚ ፍሪምፖንግ ሕክምናዊ መርመርኡ ዝገበረሉ ቆጸራ እውን ተታሒዙሉ ከም ዘሎ ገሊጻ። ሊቨርፑል ንመልቀቂ ዋጋ ፍሪምፖንግ 35 ሚልዮን ዩሮ ክትከፍል ምዃና ንለቨርኩሰን ድሕሪ ምሕባራ እያ። ለቨርኩሰን እቲ ሆላንዳዊ ምስ ሊቨርፑል ጉዳይ ውልቃዊ ስምምዓቱ ክገብር ቀጠልያ መብራህቲ ወሊዓትሉ። ንትረንት ኣሌክሳንደር ኣርኖልድ ንምትካእ ናብ ሊቨርፑል ዝመጽእ ዘሎ ፍሪምፖንግ ኪንዮ ኣብ የማናይ መስመር ምክልኻል ኣብ ክልቲኡ ክንፊ መስመር ምጥቃዕቲ እውን ናይ ምጽዋት ዓቕሚ ዘለዎ ተጻዋታይ እዩ። ሪያል ማድሪድ ንኩሎም መስርሓት ዕድጊ ስጳኛዊ ተኸላኻላይ ቦርንማውዝ ዲን ሆይሰን ዛዚማቶ ምህላዋ ፋብሪዚዮ ሮማኖ ልምቲ መበሰሪት ቃሉ "Here we go" ክብል ንምስግጋር ሆይሰን ናብ ሪያል ማድሪድ ወግዓዊ ገይሩ። ከም መግለጺ ሮማኖ ሆይሰን ኣብ ሕክምናዊ መርመርኡ ድሕሪ ምክያዱ ክሳብ 2030 ኣብ ሳንቲያጎ በርናቡ ዘጽንሖ ውዕል ክኽትም ምዃኑ ሓቢሩ። ሪያል ማድሪድ ነቲ ብክለቡ ቦርንማውዝ ዝተሓተ 50 ሚልዮን ክትከፍል ድሕሪ ምስምማዓ እያ ምስግጋር ሆይሰን ናብ ሪያል ማድሪድ ኣብ ዝሓጸረ ግዜ ክዛዘም ክኢሉ። ዲን ሆይሰን ኣብ ሆላንድ እኳ እንተተወልደ ንሃገራዊት ጋንታ ስጳኛ ክውክል ዝመረጸ ተጻዋታይ እዩ። እዚ ተጻዋታይ ኣቐዲሙ ስሙ ምስ እንግሊዛውያን ክለባት ኣርሰናልን ሊቨርፑልን ቸልሲን ክተሓዝ ምጽንሑ ይፍለጥ። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።